አኽብሮታዊ ሰላምታና ካብዚ ካብ ከተማ ንሩምበርግ ጀርመን ዝርከብ ስቱድዮ መስያት ቤትና ይብጻሕኩምልና በልና ንሎም ዓርቢ 12 መጋቢት 2021 ንሃገርናን ከባቢናን ዝምልከት እዋናዊ ሓበሬታ ኣዳሊና መደብና ንጅምር ኣለና ተኸታተሉና። ጀርመን ናይ ትግራይ ቅልብላው ዘጋድዱ ዘለው ናይ ኤርትራ ሰራዊትዮም ክትብል ገሊጻ ኣብዚ ሰሙን እዚ ኣስታት 40 ዝኾኑ ናይ ዝተፈላለያ ሃገራት ኣምባሳደራትን ዲፕሎማሰኛታትን ናብ ከተማ መቐለ ብኣካል ከም ዝኸዱ ኣብ ማዕከናት ዜና ብተደጋጋሚ ክጋዋሕ ቀኒዩ ከም ዝነበረ ትዝክርዎ እዩ። ካብቶም 40 ዝኾኑ ናይ ወፃኢ ኣምባሳደራት ሓደ ከዓ ናይ ጀርመን ኣምባሳደር ኣብ ኢትዮጵያ ኣቶ ስቴፋኒ ነይሩ። እቲ ኣምባሳደር ኣብ ትግራይ ንዝተዓዘቦ ብዝምልከት ሓፂር መግለፂ ኣውፂኡሎ። እዚ ናይ ጀርመን ኣምባሳደር ኣብ መግለፂኡ ናይ ኤርትራ ሰራዊት ነቲ ኣብቲ ክልል ዘሎ ናይ ህዝብን ፖለቲካን ቅልውላው መሊሱ ከም ዝጋደድ ይገብር ኣሎ ኢሉ። ብተወሳኺ ኣቶ ስቴፋን እቲ ኣብ ትግራይ ዝተፈፀመን ዝፍፀም ዘሎ ግህሰት ሰብኣውነት ብናፃ ኣካላት ክምርመር ድሕሪ ምፅውዑ ኤርትራ ካብ ትግራይ ሰራዊታ ክትስሕብ ፀዊዑ። እቲ ኣምባሳደር ኣብ ትግራይ ኩሎም ናይ ሰብኣዊ ሓገዝ ንምግባር ዝንቀሳቐሱ ኣካላት ስርሖም ክሰርሑ ክፍቀዶም ጋዜጠኛታት እውን ናብቲ ቦታ ኣትዮም ክፅብፅቡ ክኽእሉ ምእንቲ ንመንግስቲ ኢትዮጵያ ኣተሓሳሲቡ። እቲ ዝኾነ ናይ ወፃኢ ሓይሊ ኣብዚ ናይ ውሽጣዊ ጉዳይና ዝኣተወ የለን ዝበለ መንግስቲ ኢትዮጵያ ንጀርመን ሓዊስካ ዳርጋ ኩሉ ዓለም ኣብቲ ኩናት ናይ ብዙሓት ብፍላይ ናይ ኤርትራ ኢድ ከም ዘሎ መስኪሮምስ ንሓሶት መንግስቲ ኢትዮጵያ ኣቃሊዖም ኣለው። እቶም ካልኦት ኣምባሳደራት ዋላ እኳ ብቓልዕ ብዙሕ ክብሉ እንተዘይደለዩ ነቲ ዝረኣይዎ ናብ ሃሃገራቶም ፀብፀባት ፅሒፎም ከም ዝኾኑ ፍሉጥ ነገር እዩ። እዞም ኣምባሳደራት ናብ ከተማ መቐለ ምስ ኣተዉ ህዝቢ ከተማ መቐለ ከም መግለፂ ሓዘኑን ሕራንኡን ኩሉ ትካላቱ ዓፂኡ ኣብ ገዛ ኮፍ ብምባል ተቃወምኡ ኣብ ልዕሊ መንግስቲ ኢትዮጵያ ኣርኢ እዩ። በቲ ኣብ ትግራይ ኣጋጢሙ ዘሎ ቅልውላው ፕረዚደንት ኣሜሪካ ጆ ባይደን ኣዝዩ ተሸቂሉ ከም ዘሎ ወሃቢት ቃል ቤተ መንግስቲ ኣሜሪካ ማለት ዋይት ሃውስ ጄን ሳኪ ትማል ሓሙስ ንጋዜጠኛታት ኣብ ዝሃበቶ መግለፂ ሓቢራ። ንሳ ፕረዚደንት ባይደን በዚ ጉዳይ እዚ ኣዝዩ ተሸቂሉ ኣሎ፣ ብቐረባ ድማ ይከታተለሎ ኢላ ወሲኻ። ድማ ፕረዚደንት ጆ ባይደን ነቲ ኣብ ትግራይ ኣጋጢሙ ዘሎ ሰብኣዊ ቅልውላው ከም ዝፈልጦን ምምሕዳሩ ነቲ ኩነታት ንምምሕያሽ ናብታ ክልል ሰራሕተኛታት ረድኤት ክኣትዉ ኣብ ምግባር ሓዊሱ ይሰርሕ ምህላው ገሊፃ። በቲ ኣብ ትግራይ ኣብ መንጎ ሓይልታት መንግስቲ ፈደራልን ክልላዊ መንግስቲ ትግራይን ዝተወልዐ ጎንፂ ኣሸሓት ሰባት ከም ዝሞቱን ብኣማኢት ኣሸሓት ዝቁፀሩ ድማ ኣብታ ክልል ከም ዝተመዛበሉን ይግለፅ። ብዝሓለፈ ረቡዕ ሚኒስትሪ ጉዳያት ወፃኢ ኣሜሪካ ኣንቶኒ ብሊንከን ኣብ ልዕሊ ህዝቢ ትግራይ ምፅናት ዓሌት ከም ዝተፈፀመ ገሊፁ ነይሮም። ብሊንከን ኣብ ትግራይ ግፍዕታት ይፍፅሙ ኣለው ዝበሎም ሓይልታት ኣምሓራን ወተሃደራት ኤርትራን ካብቲ ክልል ክወፁ እውን ፀዊዑ እዩ። ኣብዚ እዋን እዚ መንግስቲ ኢትዮጵያ ካብ ኩሉ ኩርናዓት ዓለም ተሪር ውግዘት ይበፅሖ እኳ እንተሃለወ እቲ ከተግብሮ ዝግብኦ ነገር ዕሽሽ ኢሉ ብናቱ መንገዲ ጥራሕ ክጓዓዝ መሪፁ ኣሎ። ኣብ መላእ ዓለም ዝርከቡ ኣምባሳደራት ኢትዮጵያ ኣብ ዝገበርዎ ዕፁብ ኣኼባታት ኣብ ብዙሕ ሸቕሎት ከም ዘለው ብምስጢር ዝወፁ ናይ ድምፂ መርትዖታት ተዘርጊሖም እዮም። ናይ ኤርትራን ናይ ኢትዮጵያን ስርዓታት ክሳብ ሕጂ ነቲ ብሓባር ዝፈፀሞ ገበናት ኩናትን ምፅናት ዓሌትን ብምኽሓድ ሕጊ ከኽብሩ ይንቀሳቐሱ ከም ዘለዉ እዮም ዝገልፁ። ንኣሜሪካ ሓዊስካ ካልኦት ዓበይቲ ሃገራትን ውድባትን በቲ ተፈጢሩ ዘሎ ኣሸቓሊ ኩነታት ብተደጋጋሚ ምሕፅንቶኦም ይቐርቡ እኳ እንተሃለዉ እቲ ግፍዕታት ግን ደው ክብል ኣይከኣለን። ካብዚ ቀፂሉ እንታይ ክፍጠር ከም ዝኽእል ንምግማቱ ኣፀጋም እኳ እንተኾነ ኢትዮጵያ ግን ንረብሓ ኣሜሪካ ብዝትንክፍ መልክዑ ፀገማት ትፈጥር ከም ዘላ ካብ ቤተ መንግስቲ ኣሜሪካ ዝወፀ መግለፂ የመላኽት። ኣብ መላእ ዓለም ዝርከቡ ተጋሩን ፈተውቲ ተጋሩን ኣብ ልዕሊ መንግስቲ ኣብይ ኣሕመድን ኢሳያስ ኣፈወርቅን ብናይ ተቃውሞ ሰልፍታትን ሓያል ዝኾነ ናይ ዲፕሎማሲ ስራሓትን ምስ ተዓመመ እዞም ናይ ሓንቲ ሳንቲም ክልተ ገጻት ኮይኖም ብሓድሽ ፍቕሮም ብሓንቲ ኣፍ እንተዘይበላዕና ብምባል ንሓድሕዶም ዝደጋግፉ ዘለው ስርዓታት ብልፅግናን ህግደፍን ነቶም ኣብ ደገ ዘለው ደገፍቶም ካብ ዓቕሊ ፅበት ዝተላዕለ ከምቲ ተጋሩ ዝገብርዎ ዘለው ተቃውሞታት ክገብሩ ድሕሪ ምሕባሮም ተወለድቲ ኣምሓራን ደገፍቲ ምልኪ ኤርትራውያንን ብሓባር ብምዃን ኣብ ዋሽንተን ዲሲ ሰልፊ ኣካይዶም ነይሮም።
ኣብቲ ሰልፊ ካብ ሰብ ባንዴራ ደርግን ባንዴራ ኤርትራን እዩ ዝበዝሕ ነይሩ። እቶም ኣብኡ ዝውዓሉ ኣምሓራን ደገፍቲ ምልክን ከዓ ነታ መንግስቱ ሃይለማርያም ደርቢዋ ናብ ዚምባብዌ ዝሃደመ ባንዴራ ደርግ እንዳብለብለቡ ሓደ ኢና ብዘስምዕ ቃና ብቋንቋ ኣምሓርኛ ንዝተደርፈ ናይ ፕሮፓጋንዳ ደርፍታት ከፊቶም ክስዕስዑ ውዒሎም። ኣብ ኣሜሪካ እናነበሩ ውድቀት ናይ ኣሜሪካን ትንሳኤ ናይ ቻይናን ሩስያን ክፅውዑ እውን ተሰሚዖም። ዓላማት ሰልፊ ብሕፅር ዝበለ ነቲ ኣብ ትግራይ ዝፍፀም ዘሎ ዓለም ብጭብጢ ዘረጋገፀቶ ገበናት ኩናትን ግህሰት ሰብኣዊ መሰላትን ዝድግፍ እዩ። ንሳቶም ብናቶም ኣገላልፃ ክቕርብዎም ከለዉ ከዓ እቲ ኣብ ኢትዮጵያ ዝካየድ ዘሎ ሕጊ ናይ ምኽባር ስጉምቲ ንድግፎ ኢና ይብልዎ። ብዝኾነ እቲ ሰልፊ ገለ ናይ ኣምሓራ ዓበይቲ ስነ ጥበባውያንን ናይ ሃይማኖት መራሕትን እውን ተፀምቢሮሞ ነይሮም እዮም። ኣብ ዋሽንግተን ዲሲ ኢትዮጵያውያን ጥራሕ ብዓሰርተታት ኣሸሓት እዮም ዝነብሩ። ምስ ኤርትራውያን እንተተደሚሮም ከዓ ቁፅሮም ባዕልኹም ገምትዎ። እቲ ሰልፊ ግን ብኣዝዮም ፀበብቲ ዓሌታውያን ኣምሓራን ንነዊሕ ዓመታት ንስቃይ ህዝቦም ዝሰርሑ ደገፍቲ ምልኪ ኤርትራውያንን ጥራሕ ስለ ዝተኻየደ እቲ ቁፅሪ ትርጉም ኣይነበሮን። እቲ ኣዝዩ ዝሕፍር ነገር እቲ ሰልፊ ኣብ ዝተገበረሉ ዕለት ነቲ ዕላማ ሰልፊ ዝፃረር ተደጋጋሚ መግለፂታት ብመንግስቲ ኣሜሪካ ምውፅኡን ሓደ ናይ ኣብይ ኣሕመድ ዲፕሎማሰኛ ኣብ ኣሜሪካ ብተቃወሞ ስርሑ ምግዳፉን እዩ። ሎሚ ኣምሓራ ዝበሉ እንተበሉ ደገፍቲ ምልኩ እውን ባንዴራታት ኢትዮጵያ ተሓንጊጦም እንተወፁ ኣብ ትግራይ ንዝተፈፀመ በደላት ግህሰት ሰብኣውነት ክዓብጥዎ ኣይክእሉን እዮም። ሕልንኦም ክሳብ ክንደይ ወዲቑ ከም ዘሎ ከርእዩ ናብ ጎደናታት ምውፅኦም ግን ፅባሕ ተጣዒዝካ ዘይምለስ ጓሂ ክኾኖም ምዃኑ ፍሉጥ እዩ። ሕጂ እውን እቲ ሰልፊ ኣብ ጀኔቫ ክቕፅል እዩ። ዝመፅእ ለውጢ ግን የለን። ምፅናት ዓሌት ምግሃዝ ሰብኣዊ መሰላት ዝድግፍ ኣካል ሕብረተሰብ ምህላው ግን ንቑኑዓት ዜጋታት እተን ሃገራት ኣዝዩ ዘስደመመ ናይ ታሪክ በሰላ ኮይኑ ሓሊፉ ኣሎ። مستيات بيتنا مستيات بيتنا نحكينا مثل إرتران من صغراء استفال علي الصحفات تنكاس أصل مثلتاتن كعدم محتتاتن حيزا بذكار عيس كبر عب إننا ترى الوضع التغرب مدبيا كفوت لساني من يزعات واني هاي سجد عني عبد أحوت ملاخي وخيبنا مسلي فتحي